ሰላም ንዓኽን ኣዴታት ንዓኽን ያ ቆልዑ ዘለክን ከምዚ ከማይሉ ትኾና ከምዚ በይንኸን ክትኮና ትደልያ ዶ ወይ ሰባይ ጥራይ እዩ ናይ በይንና ግዜ ገለስ የድልየና እዩ ብሓቂ ሎም ማዓንቲ ናይ ኣጋጣሚ ደቀይ ምሳይ ትምህርቲ ኣይኮዱን ስለዚ ሲ እታ ግዜ ክትጥቀመላ ኢላ ንኸኒ ናይ 15 ደቂ ክሳብ 20 ደቂ ትኸውን ወኪን ገዛ ካብ ትምህርቲ ማለት እዩ ወጌረ ደከየቲ ኩነታት ኣየርካ ብጣዕሚ ፅቡቅ ኣለኹም ስርእይዎ ዘለኹም ማይ የለን ቁሪ እውን ብዙሕ የለን ፅቡቅ ደስ ዝብለካ ኣለኹ ዝወ ክገብር ካብ ትምህርቲ እናመፃኸየ ያ ስለዚ ሲ ብጣዕሚ ደስ ይብልኒ በቃ በይና ግዜ ከም ዘድልየና ገለ ንፈለጥ እንዲና ሞርካ ማዓስ ከተረዲኡኒ ሕጂ ከምዚ በይነይ ምስኮንኩ ሲ እቲ ኣየር ክተተንፍስ ከለኻ ምስ ነብሳ ዛረብ ከለኻ በቃ ከምዚ ህድእ ዝበለ ኩነታት ኣየር ስለ ዘሎ ከዓኒ ሞርካ መሊሱ ሕጅስ ዋው ማዕረኽ እንደይ ኣገዳሱ ምዃኑ ናይ በይንና ግዜ ምህላው ሲ ኣብ ሂወትና ዘምፅኦ ለውጥታት ወይ ከዓኒ ኣገዳስነቱ ሲ ብጣዕሚ በቃ ተረዲኡኒ ማለት እዩ ሞር ሕጂ በይነይ ምስኮንኩ ያ ስለዚ ሲ ከምዚ ሃማይሉ ትኾና እስከ ሸር ግበራለይ ኣብ ከመን ፀሓፋለይ ከምዚ በይንና ኣጋጣሚታት ከም ዝተተረኺቡ ከዓኒ በቃ እታ ዘለኻና ግዜ ክንጥቀመላ ኣለና እየ ክብል ዝደሊ እዎ በቃ ምስ ቆልዑ ስለንበሎ ኣብ ገዛ ገለ ብጣዕሚ ግዜ ነብስና ስለዘይ ኣይንህብኒ ኢና ኩላና ኣዴታት ከም ትባህርያዊ ነገር ኣሎ ማለት እዩ ንደቅና ንስድራና ንፋሚልና ኢና ክንብል ንውዕል ወላ ብሓሳባት ማለት እዩ ስለዚ ንነብስና ከዓኒ ክንከውን ንነብስና ከዓኒ ግዜን ክንክንን የድልያ እዩ ንሕና ተዘየሊና ወይ ጥዕናና ንሕና ሲ ሙሉ ጥዕናና ተዘየሊናስ እትዮም ደቅና ፋሚል ንብሎም ኩሉ ነገር ከኣንስ ክህሉ ስለ ዘይክእልስ ንሕና ንመጀመርያ ንሕና ክንጥዕ ኣለና እዚ ናይ ስነ ኣእምራዊ ጥዕና ከዓና ኣገዳሲ ስለ ዝኾነ ኩላና ብዘለናዮ ተሰናዩ ከም ኣኽብል ኢለ ያኣት ቸርስ